ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ ኣገልግሎት ቴሌቪዥን ኤርትራ፣ ከመይ ተምስዩ? ሰዓት 9 ኣኺሉ ንሎሚ ሓሙስ 13 ጥቅምቲ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክሳብ ፍጻሜ ክትከታተሉና ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታት ዜና ንፍልም። ኣብ ንኡስ ዞባ ሓጋዝ ኣስታት 54,000 ጥሪት ጸረ ዝተፈላለዩ ሕማማት ተኸቲበን። ኣብ ዓዲ ቀይሕ ኣብ ኣተኣላልያን መሰላትን ዓይነ ስውራን ኣስተምህሮ ተዋሂቡ። ኣብ ንኡስ ዞባ ሰንዓፈ ብዝናብ ዝተባላሸወ ናይ ሓመድ ጽርግያ ብወፈራ ይጽገን ኣሎ። ሩስያ ብመስመር ባህርያዊ ጋዝ ኖርድ ስትሪም 2 ንሃገራት ኤውሮጳ ባህርያዊ ጋዝ ክትቅርብ ድልውቲ ምህላዋ ኣፍሊጣ። ሩስያን ቱርክን ኩሉ መዳያዊ ዝምድነን ከደንፍዓ ምዃነን ሓቢረን። ኣብ ከተማ ባቕዳድ ዒራቕ መጥቃዕትታት ሮኬት ከም ተፈጸመ ተቓሊሑ። ኣብ ንኡስ ዞባ ሓጋዝ ጥሪት ጥዕነአን ክሕሎን ክስስናን ብዝካየድ ቀጻሊ ናይ ሓለዋ ጥዕና ንጥፈታት ኣብ ቀዳማይ ሰሙን ናይዚ ወርሒ እዚ ክታበት ተዋሂቡ። ወኪል ኤሪና ሰመረ ኢዮብ ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረ ህይወት ከተቕርቦ እያ። ኣብ ንኡስ ዞባ ሓጋዝ ጥዕና ጥሪት ብምውሓስ ዝህብኦ ምህርቲ ንምስሳን ብዝካየድ ዘሎ ጻዕሪ፣ ኣብ ቀዳማይ ሰሙን ናይ ወርሒ ጥቅምቲ ኣስታት 54,000 ጥሪት ጸረ ዝተፈላለዩ ሕማማት ተኸቲበን። ሓላፊ ሃብቲ እንስሳ ኣብቲ ንኡስ ዞባ ተሓጋጋዚ ሓኪም መሓመድ ዓብደላ፣ እቲ ኣብ 15 ምምሕዳራት ከባቢ ኣብ 20 ነቑጣታት ዝተሰላሰለ መደብ ክታበት፣ ኣብቲ ንኡስ ዞባ ክረአ ዝጸንሐ ሕማማት ጥሪት ንምክልኻልን ንምፍዋስን ዝዓለመ ምዃኑ ሓቢሩ። እዚ ክታበት እዚ ኣብ ኩሉ ከባቢታት ናይ ንኡስ ዞባ ሓጋዝ እዩ ተዋሂቡ። ኣብ ኩለን ከባቢታት ከኣ ዝተፈላለዩ ነቑጣታት ነይሩ። ብደረጃ ነቑጣ ክንሪኦ ከለና ኣብ ሓሽሻይ ሰለስተ ነቑጣ ተዋሂቡ፣ ኣብ ባዶብ ከምኡ፣ ፈኣና፣ ብምዕራብ እውን ክትሪኦ ከለኻ ዓዲ ፋካይ፣ ዳዕሮታይ፣ ብደቡብ ካብ ሓጋዝ ዘለዋ ምምሕዳራት ከባቢ ካብ ዓዲ ዑመር ጀሚርካ ኣብ ምሩኒ፣ ኣብ ዕሊ ዕዋል፣ ከምኡ እውን ኣብ ውሽጢ ከርመድ፣ ካብኡ ቀጺልካ ናብ ዓዲ ኣረይ። ካልእ ብምብራቕ እንተርኢና ከኣ ግላስ ኣብ ግላስ፣ ከምኡ እውን በጉ ኣብ በጉ፣ እንጭናቕ ምስ ኢዳመር ጀሚርካ ማለት እዩ። ኣብ እንጭናቕ ተባህለ ቦታ ክታበት ተዋሂቡ ማለት እዩ። ኣብቲ ወፍሪ 40,000 ጠለ በጊዕ ጸረ ሕማም ፍሮማይ፣ ልዕሊ 13,000 ከብቲ ጸረ ኣራስንቲ ሕማማት፣ ካብ 3 ክሳዕ 6 ወርሒ ዝዕድሚኦም ምራኹት ጸረ ሕማም ምቑላዕ፣ 500 ኣኽላባት ድማ ጸረ ሕማም ዕቡድ ከልቢ ከም እተኸትቡ እውን ኣብሪሁ። ሓረስቶትን ጓሶትን ኣብ ኣገልግሎት ሕክምና ጥሪት ዘለዎም ንቕሓት ብምዕባይ፣ ብሰብ ሞያ ዝግበር ቀጻሊ ጎስጓሳትን ኣስተምህሮታትን ዝምስገን ውጽኢት ይርከቦ ከም ዘሎ ጠቒሱ ድማ፣ ምልኦ ዘለወን ጥሪት እንተተኸቲበን ክቑልዓ እየን ዝብል ርድኢት ጌጋ ምዃኑ ብምርግጋጽ፣ ወነንቲ ጥሪት ኣብቲ ዝተባህሎም ቦታን ዕለትን ጥሪቶም ሒዞም ብምምጻእ፣ ተጠቀምቲ ንክኾኑ ምእንቲ ተራ ኣመሓደርቲ ከባቢ ክዓዝዝ ተላብዩ። ኣብ ዘዝኸድናዮ ነቑጣታት ንህዝቢ ሓበሬታ እንዳሃብና ኢና ክንከይድ ቀኒና። ብኡ መሰረት ሓያለይ ካብ ተቐማጦና ወይ እዞም ሰብ ጥሪት ነዚ ኣስተምህሮ ናህና ክከታተልዎ ቀንዮም። መልኣት ተተኸቲበን ከቆልዓ እየን፣ መልኣት ኣይክተባን እየን፣ ክተኽትቦን የብልኩምን፣ ቅድሚ ሕጂ ጥሪትና ከምዚ ኮይነን ገለ ዝብል ብሂላት ኣሎ። እመዚ ንሕና እንህቦ መድሃኒታት ኩሉ ግዜ ብመጽናዕቲ ስለ ዝካየድ ወይ ብመጽናዕቲ ስለ ዝመጽእ፣ ብስነ ፍልጠታዊ መንገዲ ዝተረጋገጸ ስለ ዝኾነ፣ እዚ ዝበሃል ዘሎ ኣይቦትኡን እዩ ክበሃል እውን የብሉን ኢልና ኢና ንህዝቢ ንጉስጉስ። ተሓጋጋዚ ሓኪም መሓመድ ዓብደላ ኣብ መወዳእታ፣ ጓሶትን ሓረስቶትን ውሕስነቱ ዘይተረጋገጸ መድሃኒት ብዘይ ኣፍልጦ ሰብ ሞያ ከይጥቀሙ፣ ዝኾነ ተርእዮ ሕማማት ምስ ዝዕዘቡ ተቐላጢፎም ንሰብ ሞያ ክሕብሩ፣ ከምኡ እውን ካብ እንስሳ ናብ ሰብ ዝመሓላለፉ ሕማማት ንምክልኻል፣ ጸባን ስጋን ብግቡእ ክፈልሕን ክበስልን ከም ዝግባእ ኣተሓሳሲቡ። ጽሬቱ ዘይተሓለወ ጸባ፣ ጽሬቱ ዘይተሓለወ ስጋ፣ ጽሬተን ዘይተሓለዋ እንስሳ፣ ቅርበት፣ እቲ ቅርበት ንገዛእ ርእሱ ናብቲ እንስሳ ምቕራብ ሓደገኛ እዩ። ብፍላይ ከኣ እቶም ቀንዲ ሜድያ ወይ እቶም ኣመሓላለፍቲ ንብሎም በዓል ጸባ፣ በዓል ስጋ፣ እዚኦም ኣጸቢቖም ክፈልሑን ክበስሉን ከም ዘለዎም ህዝቢ ክፈልጥ ኣለዎ። ኣብ ዓዲ ቀይሕ ኣብ ኣተኣላልያን መሰላትን ዓይነ ስውራን ዘተኮረ ኣስተምህሮ ብ6ን 7ን ጥቅምቲ ተዋሂቡ። ኣማኻሪ ሃገራዊ ማሕበር ዓይነ ስውራን ኤርትራ ኣቶ ገብረመስቀል ፍስሃ ኣብ ዝሃቦ መግለጺ፣ እቲ ዕላማ ሕብረተሰብ ኣብ ዓይነ ስውራን ዘሎ ኣመለኻኽታ ከማዕብል፣ ዓይነ ስውራን ድማ ሞያን ክእለትን ብምጥራይ ነብሶም ንኽኽእሉ ከም ዝኾነ ሓቢሩ። ፕሬዚደንት ሃገራዊ ማሕበር ዓይነ ስውራን ኤርትራ ኣቶ ዳዊት ፍስሃየ ብወገኑ፣ ሕቶ ዓይነ ስውራን ሕቶ ሕብረተሰብ ስለ ዝኾነ፣ ክግበረሎም ንዝጸንሐ ማሕበረ ቁጠባዊ ደገፍ ቀሊል ከም ዘይኮነ ጠቒሱ፣ ዓይነ ስውራን ርእሶም ንኽኽእሉ ዝገብርዎ ጻዕሪ ከሐይሉ ተላብዩ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድማ፣ ኣብቲ ንኡስ ዞባ ዝርከቡ ዓይነ ስውራን ኣብ ዝተፈላለየ ንጥፈታት እናተዋስኡ ዘተባብዕ ገስጋስ የመዝግቡ እኳ እንተለዉ፣ ንዝበለጸ ንምምዕባሎምን ንምሕያሎምን ኣብ ዝግበር ጻዕሪ ምምሕዳር ኣብ ጎኖም ከም ዘሎ ኣረጋጊጹ። ተሳተፍቲ ኣብ ዝሃብዎ ርእይቶ፣ ዝግበረሎም ቀጻሊ ጎስጓሳትን ዝወሃቦም ምኽርን ኣብ መነባብሮኦም ለውጢ ከምጽኡ ስለ ዝሕግዞም ክቕጽል ተላብዮም። ኣብ ንኡስ ዞባ ሰንዓፈ ነበርቲ ኣርባዕተ ምምሕዳራት ከባቢ ምብራቓዊ ኣጻድፍ ብዝናብ ተበላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ ናይ ሓመድ ጽርግያ ይጽግኑ ኣለዉ። እዚ ብምውሃድ ምምሕዳራት ከባቢ ሓኪር፣ ጎሎ፣ ደጎሎልን ተልዓሃናርን ዝሰላሰል ዘሎ ዕማም ዝተዃዕተ ምምድማድ፣ መንገዲ ውሕጅ ምስራሕ፣ ንውሕጅ ዝተቓልዐ ቦታታት ምፍዋስን ብራኸ ዘድልዮ ምንዳቕን ከም ዘጠቓልል ነቲ ስራሕ ዝመርሑ ዘለዉ ገሊጾም። እቲ ካብ ሰንዓፈ ክሳብ ሞኮ ዝበጽሕ 18 ኪሎ ሜትር መስመር በሪኽን ጥውይዋይን ዝበዝሖን ብምዃኑ፣ ኣብ ግዜ ክራማት ንውሕጅ ዝተቓልዐ ስለ ዝኾነ፣ ብምብልሻዉ ዘጋጥም ማሕበረ ቁጠባዊ ጸገማት ንምቅላል ዓመት መጸ ወፈራታት ብምውዳብ ከም ዝጽገን ብተወሳኺ ኣብሪሆም። ተሳተፍቲ ብወገኖም ዘካይድዎ ዘለዉ ወፈራ ኣብ ህይወቶም ዓቢ ረብሓ ከም ዘለዎ ብምጥቃስ፣ ብሰንኪ ክራማትን ምብልሻው ናይቲ መስመርን ኣገልግሎት ኣቋሪጻ ዝጸንሐት ኣውቶቡስ ሓራት ኣገልግሎት ክትጅምር ተማሕጺኖም። ምብልሻው ናይቲ መስመር ንዕለታዊ ንጥፈታቶም ብኣሉታ ጸልይዎ ምጽንሑ ዝሓበረ ኣመሓዳሪ ምምሕዳር ከባቢ ጎሎ ኣቶ ዓብደላ ኣሕመድ፣ ንዝያዳ ውጽኢታዊ ስራሕ ናይ ማሽነርን ናውቲ ህንጻን ደገፍ ክግበረሎም ሓቲቱ። እዚ ካብ ሰንዓፈ ተበጊሱ ናብ ምብራቓዊ ኣጻድፍ ንኡስ ዞባ ሰንዓፈ ዝወስድ ናይ ሓመድ ጽርግያ ንዓድታት መልሓድጋ፣ ጎሎ፣ መርበድ፣ ኣጋራ፣ ኣሰድን ማሮድን የገልግል። ማእከል ጥዕና ንኡስ ዞባ ገልዓሎ እትህቦ ኣገልግሎት ንምምዕባል ጻዕርታት ይካየድ ከም ዘሎ ሓላፊ እታ ማእከል ጥዕና ነርስ ጀማል ኑር ንኤሪና ኣብ ዝሃቦ ሓበሬታ ገሊጹ። ኣብ ነበርቲ ብዘካየድዎ ጎስጓስን ዝህቦ ኣስተምህሮን ንቕሓትን ግንዛብን ተገልገልቲ በብእዋኑ እናዓበየ ከም ዝመጸ፣ መሳርሒታት ሕክምና እውን ብኡ መጠን ይማላእ ከም ዘሎ ኣብሪሁ። ኣብታ ማእከል ጥዕና ኣገልግሎታት ክንክን ቅድምን ድሕርን ሕርሲ፣ ክታበት ህጻናትን ኣዴታትን፣ ሕርሲ፣ ላቦራቶሪ፣ ወለንታዊ መርመራ፣ ነጸርታ፣ ዓባይ ሰዓልን ካልእን ከም ዝወሃብ ዝሓበረ ነርስ ጀማል፣ ኣብ ቁጽሪ ተገልገልቲ ብሓፈሻ ክንክን ቅድምን ድሕርን ሕርሲ ናይ ዝገብራ ኣዴታት ድማ ብፍላይ ርኡይ ለውጢ መጺኡ ከም ዘሎ ኣፍሊጡ። ነርስ ጀማል ኣብ መወዳእታ፣ ካብ ርሑቕ ከባቢታት ዝመጻ ነፍሰ ጾራት ስሩዕ ክትትል ቅድምን ድሕርን ሕርሲ ኣብ ርእሲ ምግባረን ኣብ መጸበዪ ነፍሰ ጾራት እውን ስለ ዝገላገላ፣ ኣብ ጥዕነን ይኹን ጥዕና ዕሸለን ዘጋጥም ጸገም ከም ዘየለ ብምርግጋጽ፣ ህዝቢ ብሓፈሻ ውሑስ ኣገልግሎት ጥዕና ንኽረክብ ኣብ ማእከላይ ቦታ ክጥርነፍ መኺሩ። ማእከል ጥዕና ንኡስ ዞባ ገልዓሎ ንምምሕዳራት ከባቢ ኢንገል፣ በርዶሊ፣ ዓዳይቶ፣ ድሉሕን ሓውሲ ከተማ ገልዓሎን ኣገልግሎት ትህብ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ጾረና ምስ ምምሕዳር እቲ ንኡስ ዞባን ቤት ጽሕፈት ትምህርትን ብምርዳእ ን91 ጽጉማት ተምሃሮ ንዓመት ዘገልግሎም ናውቲ ትምህርቲ ዓዲሉ። ሓላፊ እቲ ቤት ጽሕፈት ኣቶ ምስግና ፍስሃየ ንኤሪና ኣብ ዝሃቦ ሓበሬታ፣ ዕላማ እቲ ዝተገብረ ደገፍ ማሕበረ ቁጠባዊ ጸገማት ዘለዎም ተምሃሮ ካብ መኣዲ ትምህርቲ ከይተሰናኸሉ ማዕረ መዛንኦም ንኽስጉሙ ከም ዝኾነ ገሊጹ። እዚ ደገፍ እዚ ኣቃሊልካ ዝረአ ከም ዘይኮነ ጠቒሱ ድማ፣ ተምሃሮ ኣብ ትምህርቶም ክነፍዑ፣ ወለዲ ድማ ከተባብዖምን ግቡእ ምክትታል ክገብሩሎምን ኣዘኻኺሩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ሃገሩ ብመስመር ባህርያዊ ጋዝ ኖርድ ስትሪም 2 ንሃገራት ኤውሮጳ ባህርያዊ ጋዝ ክትቅርብ ድልውቲ ምህላዋ ኣፍሊጡ። ሃገራት ኤውሮጳ በቲ መስመር ዝካየድ ሰደድ ውሑስ ምዃኑ ምስ ዘረጋግጻ፣ ሩስያ ዓመታዊ ብገምጋም 27 ቢልዮን ኪዩቢክ ሜትር ጋዝ ክትልእኽን ቅርብቲ ከም ዘላ'ዩ ፕሬዚደንት ፑቲን ገሊጹ። ሩስያ ኣብ ዝሓለፈ ቀረባ ግዜ ኣብ መስመራት ጋዝ ኖርድ ስትሪም 1ን 2ን ዝተኸስተ ላሕኲ ሃገራት ምዕራብ ብዝፈጸምዎ ውዲት ከም ዝሰዓበ ክትወቅስ ጸኒሓ ኣላ። መስርሕ ህንጸቱ ኣብ 2021 ዝተዛዘመን ንስራሕ ድሉው ዘሎን ብመሬት ጀርመን ዝሓልፍን መስመር ኖርድ ስትሪም 2 ካብ ጀርመን ፈቓድ ስለ ዘይረኸበ ኣገልግሎት ክህብ ከም ዘይጀመረ ይጥቀስ። ብዘይካዚ ሩስያ ብመስመር ኖርድ ስትሪም 1 ናብ ኤውሮጳ ክትልእኾ ንዝጸንሐት ጋዝ ብምኽንያት ጽገና ከም ዘወንዘፈቶ ዝጠቐሱ ጸብጻባት ብሰንኩ ኣብቲ ኣህጉር ዝተኸስተ ሕጽረት ጸዓት መሊሱ ከም ዝዓረገ የረድኡ። ሰደድ ባህርያዊ ጋዝን ነዳድን ሩስያ ብፍላይ ድሕሪ ምጅማር ኲናት ዩክሬን ኣብ ኤውሮጳ ቀንዲ ዛዕባ ኮይኑ ከም ዘሎ ይግለጽ። ሩስያን ቱርክን ኩሉ መዳያዊ ዝምድነአን ከደንፍዓ ምዃነን ሓቢረን። እተን ሃገራት ነዚ ዝገለጻ ፕሬዚደንታት ቭላድሚር ፑቲንን ጣይብ ኤርዶጋንን ሎሚ 13 ጥቅምቲ ጎኒ ጎኒ እቲ ኣብ ካዛክስታናዊት ከተማ ኣስታና ዝካየድ ዘሎ ዞባዊ ዋዕላ ኤስያ ኣብ ዘካየድዎ ርክብ እዩ። ክልቲኦም መራሕቲ ኣብ ርክቦም ሃገራቶም ኣብ ቁጠባ ብሓፈሻ ንግዲ ድማ ብፍላይ ዝጸንሐን ሽርክነት ንምዕባይ ክሰርሓ ምዃነን ሓቢሮም። ብዘይካዚ ፕሬዚደንታት ፑቲንን ኤርዶጋንን ኣብ ጉዳይ ኲናት ዩክሬን ዓሚቕ ዘተ ከም ዘካየዱ ማዕከናት ዜና ኣቃሊሐን። እዚ ከምዚ ኢሉ እንከሎ ሃገራት ኤስያ እንኮ ቁጠባዊ ፖሊሲ ሃገራት ምዕራብ ንምብዳህ ሓበራዊ ጻዕረን ከሐይላ ፕሬዚደንት ቭላድሚር ፑቲን ኣብቲ ዋዕላ ኣብ ዘስምዖ መደረ ጸዊዑ። ጸጥታዊ ኩነታት ዒራቕ ብሓፈሻ ርእሰ ከተማ ባግዳድ ድማ ብፍላይ እናኸረረ ኣብ ዝመጻሉ ዘሎ እዋን ሎሚ 13 ጥቅምቲ ብሓምላይ ዞባ ኣብ ዝፍለጥ ከባቢታት ከተማ ባግዳድ መጥቃዕታት ሮኬት ከም ተፈጸመ ተቓሊሑ። እዚ ሓድሽ መጥቃዕቲ ባይቶ ዒራቕ ነቲ ተፈጢሩ ዘሎ ፖለቲካውን ጸጥታውን ዘይምርግጋእ ፍታሕ ንምርካብን ሓድሽ ፕሬዚደንት ንምምራጽን ኣኼባ ከካይድ ኣብ ዝሸባሸበሉ ዘሎ እዋን እዩ ዝካየድ ዘሎ። በዚ ድማ እቲ መጥቃዕቲ ነቲ ውጥን ንምቅዋም ዝተፈጸመ ክኸውን ከም ዝኽእል ናይ ቀረባ ተዓዘብቲ ይእምቱ። በቲ መጥቃዕቲ ብዛዕባ ዝወረደ ሰብኣውን ንዋታውን ክሳራታት ዝገልጽ ሓበሬታ እኳ እንተዘየለ፣ እቲ ፍጻመ ነቲ ኣብ ከተማ ባግዳድ ዝጸንሐ ጸጥታዊ ወጥሪ መሊሱ ኣጋዲድዎ ከም ዘሎ ይግለጽ። ካብ 2003 ኣብ ዒራቕ ዝቕጽል ዘሎ ወተሃደራዊ ምትእትታው ኣሜሪካ ቀንዲ ጠንቂ ናይዚ ገና ፍታሕ ዘይረኸበ ጸጥታዊ ኩነታት ምዃኑ ጸብጻባት ይሕብሩ። ቻይና ሎሚ 13 ጥቅምቲ ኣብ መጽናዕቲ ኣከባቢ እትነጥፍ ሓዳስ ሳተላይት ናብ ጠፈር ወንጪፋ። እዛ ሓዳስ ሳተላይት ኣብ ዳህሳስ ባህርያዊ ጸጋታት ብሓፈሻ ምድንፋዕ እቶት ሕርሻ ድማ ብፍላይ ዝቐንዐ መጽናዕቲ ከም እተካይድ ማእከል ምርምር ጠፈር ቻይና ሓቢሩ። ብዘይካዚ እታ ሳተላይት ኣብ ምግታእ ባህርያዊ ሓደጋታት ዘተኮረ መጽናዕቲ ከም እተካይድ እውን እቲ ማእከል ኣፍሊጡ ኣሎ። ቻይና ኣብ መጽናዕቲ ኣከባቢ ዝነጥፋ ሳተላይታት ክትልእኽ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ቻይና ኣብቲ ዓውዲ ንእተመዝግቦ ዘላ ገስጋስ ዘርኢ ምዃኑ የረድኡ። ቻይና ከም ኣካል እቲ ተካይዶ ዘላ ጠፈራዊ ንጥፈታት ኣብ ወርሕን ፕላኔት ማርስን መጽናዕቲ ከተካይድ ከም ዝጸንሐት ይሕበር። ሰሜን ኮርያ ትማሊ 12 ጥቅምቲ ተመራሒ ኑክሌሳዊ ኣጽዋር ክስከም ዝኽእል ክልተ ክሩዝ ሚሳይላት ከም ዝፈተነት ኣፍሊጣ። እቲ ልዕሊ 2000 ኪሎ ሜተር ክውንጨፍ ዝኽእል ሚሳይል ነቲ ዝድለ ዒላማ ከም ዝወቕዐ እዮም ሰብ መዚ ምክልኻል ሰሜን ኮርያ ዝሕብሩ ዘለዉ። እዚ ሓድሽ ፈተነ ሰሜን ኮርያ ኑክሌሳዊ ኣጽዋር ክትፍትን መደብ ከም ዘለዋ ዝእንፍት ምዃኑ እዮም ናይ ቀረባ ተዓዘብቲ ዝእምቱ። ንሓበራዊ ወተሃደራዊ ምንቅስቓሳት ኣሜሪካን ደቡብ ኮርያን ኢዳ ኣጣሚራ ከም ዘይትዕዘቦ ክትገልጽ ዝጸንሐት ሰሜን ኮርያ ኑክሌሳዊ ኣጽዋር ክትፍትን ከም ትኽእል እያ ከተጠንቅቕ ጸኒሓ። እታ ሃገር ድሕሪ 2017 ኑክሌሳዊ ኣጽዋር ከም ዘይፈተነት ጸብጻባት ይጠቕሱ። ኣብ ናይጄርያ ካብ ወርሒ ሰነ ክወቅዕ ዝጸንሐ ዝናብ ብዘስዓቦ ሓደጋታት ዕለቕለቕ ልዕሊ 500 ሰባት ከም ዝሞቱ ጸብጻባት ሓቢሮም። በቲ ሓደጋ ልዕሊ 45,000 ኣባይቲ ብምዕናው ሚልዮናት ዜጋታት ከም ተመዛበሉ እቶም ጸብጻባት ብተወሳኺ ረዲኦም። በቲ ዕለቕለቕ ኣብ ጽላት ሕርሻ ከቢድ ሃስያ ከም ዝወረደ ዝጠቐሱ እቶም ጸብጻባት ኣብ ልዕሊ 70,000 ሄክታር ዝበቖለ ዘራእቲ ከም ተደምሰሰ ሓቢሮም። እዚ ኣጋጢሙ ዘሎ ዕልቕልቕ ኣብ ናይጄርያ ድሕሪ 2012 እቲ ዝሓየለን ዝዓበየ ክሳራታት ዘውረደን ምዃኑ ይግለጽ። ክሊማዊ ነውጺ ዘስዓቦ ሓደጋታት ዕልቕልቕ ብደረጃ ዓለም እናዛየደ ይመጽእ ከም ዘሎ ይፍለጥ። ኣብ ኣከባቢ ብዝወርድ ዘሎ ዕንወት ቁጽሪ እንስሳታት ዘገዳም ኣብ ዓለም ካብ 1970ታት ብልዕሊ 70 ሚእታዊት ከም ዝጎደለ ጸብጻባት ኣከባቢ ውድብ ሕቡራት ሃገራት ኣነጺሮም። ብመሰረቶም ጸብጻባት እቲ ኣሃዝ ዓመታዊ ብገምጋም ብ2.5 ሚእታዊት ይንኪ ከም ዘሎ ተፈሊጡ። እቲ ክስተት ኣብ ላቲን ኣሜሪካን ካሪባንን ሕልፊ ካልእ ከባቢታት ጎሊሑ ይረአ ከም ዘሎ እቶም ክኢላታት ኣከባቢ ይጠቕሱ። ክሊማዊ ምምዝባል ብሓፈሻ፣ ብርሰት ኣግራብን ብከላ ማይን መሬትን ከኣ ብፍላይ ጠንቂ ናይቲ ተርእዮ ምዃኖም እቶም ክኢላታት ሓቢሮም። ኣብ ኣከባቢ ብዝወርድ ዘሎ ከቢድ ዕንወት፣ ሓያሎ ዓሌታት እንስሳታት ኣብ ቀረባ እዋን ከይጸንቱ ተጣበቕቲ እንስሳታት ስግኣቶም ክገልጹ ጸኒሖም እዮም። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ኣብ ንኡስ ዞባ ሓጋዝ ኣስታት 54,000 ጥሪት ጸረ ዝተፈላለዩ ሕማማት ተኸቲበን። ኣብ ዓዲ ቀይሕ ኣብ ኣተኣላልያን መሰላትን ዓይነ ስውራን ኣስተምህሮ ተዋሂቡ። ኣብ ንኡስ ዞባ ሰንዓፈ ብዝናብ ዝተባላሸወ ናይ ሓመድ ጽርግያ ብወፈራ ይጽገን ኣሎ። ሩስያ ብመስመር ባህርያዊ ጋዝ ኖርድ ስትሪም 2 ንሃገራት ኤውሮጳ ባህርያዊ ጋዝ ክትቅርብ ድልውቲ ምህላዋ ኣፍሊጣ። ሩስያን ቱርክን ኩሉ መዳያዊ ዝምድናአን ከደንፍዓ ምዃነን ሓቢረን። ኣብ ከተማ ባግዳድ ዒራቕ መጥቃዕትታት ሮኬት ከም ተፈጸመ ተቓሊሑ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።